كاب أجرجلت تلفزيون إيرترا عزوز سلامتنا تقبلوا زخبركم تخاطرتي كمي تمسيو نلومي سوني سلستن حاسس ساعات تشعت مشت زت ترالو هاجراون زينا حيزلكم قريبة زلخو الشام تولدي كنتاتو كقدم أب موشب ماكل سرحة بستقبل مرمراتات سلست زيقاتات بكورونا فيروس تلخفهم صنيحة أب زوباقاش باركاب منقستي زي تمدبات تراكترات زمسقن أقلقلوت يهبالو أب زوادو بزرقحن بزحن تكالات تمرتي بالعلي حموشتي ميتاوي تعبيهم ستا زوا معرب أفريقيا بزعمت زي مليسو خمزان كولكولة تقاليسو أب ريبابليك دوب أفريقيا بلبلا كورونا فيروس زتلخ في سبات لعلي فرق مليون بزحهم إسرائيل قبل العلامات وش متغازة متقعتها يركم زكاير التقاليد حابريتا كام مينستر تعنا أب موشب ماكل سرحة زوبا دبوب تعاقبهم نصنحو لومي سلستن حسب استقبرن اي لابراتوري مرمراتات سلست زيغاتات بكورونا فيروس تلخيفهم صنيحهم ازوم تلخيفهم صنحو زيغاتات بملؤهم ابز حالف سامنتات بفنو كاب إثيوبيا زت تملسيهم بز مسرت اب إرترا تقلال لاغصري بكورونا فيروس زت تلخفو زيغاتات كساب لومي كلتم 80 كلتم بصحلهم كلتميتن عسران حمشتن كابزيوم بزتقبر لهم حكمنا وكنكن حاويوم كاب هوسبيتال كفانو وكلو 50 شوعتن دما اب هوسبيتالات تعاقبهم يركبهم مينستر تعنا سلستن حسه كلتشحن عسران منغستي برتعو كفليت زوافرن تراكترات اب زتفلالي زوباتات اغلغلوت محرس كهبا مسنحن يفلت اب زغنيات زدما مس مجمار سناي كرامات اب زوباغاش باركا تمساسال اغلغلوت اب مهاب يركبام وكيل إيرينا اكال مبرهاتون زدالو صبصاب فرتنا عندهم كتقربيا ኣብ ዞባ ጋሽ ባርካ ብመንግስቲ ዝተወደባ ትራክተራት ብርትዓው ክፍሊት ዝህቦ ስሉጥ ኣገልግሎት ናብ ኩሉ ንኸባጻሕ ምስ ኣማሓደርቲ ወከልቲ ህዝብን ኣባላት ሚኒስትር ሕርሻን ብምውሃድ ኣድማዕ ንጥፈታት ይሰላሰል ከም ዘሎ ኣብ ኮርፖሬሽን ዘራእትን ጥሪትን ሓላፊ ቴክኒክ ኣባሮንትን ከባቢያን ሜጀር ቤና ራያ ሓቢሮም ምስ ኤሪና ኣብ ዘካየዱ ቃለ መሕተት ሜጀር ቤነ ህዝቢ ብሓፈሻ ጽጉማት ድማ ብፍላይ ካብ ሕርሻውን ንጥፈት ንኸይበኽሩ መንግስቲ ብዝጥዕማ ወዳደባ ኣብ ዝተፈላለዩ ከባቢታት ናይቲ ዞባ ትራክተራት ብምምዳብ ስሉጥ ኣገልግሎት ንምሃብ ብዕቱብ ይስራሕ ከም ዘሎ ገሊጾም ክራማት ሎብ ዘመን ኣብ ውሱን ከባቢታት ሞልቂ ሻምቡቆን ላዕላይ ጋሽን ኣቐዲሙ ከም ዝጀመረ ብኡ መጠን ድማ ዘድልያ ትራክተራት ተላኢኸን ኣድማዕ ስራሕ ከም ዝዓመማ ዝጠቐሰ ሜጀር ቤነ ኣብ ተሰፍሐ ከባቢታት ግን ዝናብ ኣብ ሳልሳይ ሰሙን ናይ ወርሒ ሓምለ ብምጅማሩ እቲ ናይ ትራክተራት ጠለብ ብሓደ እዋን ከም ዝመፀ ስለዝኾነ ድማ ነተን ዘለዋ ትራክተራት ብምቕራሕ እቲ ስራሕ ይብዳህ ከም ዘሎ ኣብሪሆም ሜጀር ቤን ኣስዒቡም እተን ብመንግስቲ ዝተወደባ ትራክተራት ከከም ማሕረሽአን ኣብ ሰዓት ካብ 300 ክሳብ 350 ናቕፋ ከም ዘኽፍላ እዚ ከዓ ምስቲ ናይ ግሊ ትራክተራት ክነጻጸር እንከሎ ናይ ኣስታት 700 ናቕፋ ፍልልይ ከም ዘለዎ ብምሕባር መምሕዳራት ነዝተገንዚበን ነቶም ዓቕሚ ዝሓፅሮም ኣብ ምልላይን ቀዳምነት ኣመሃብን ምትሕባርን ክዕዛት ተሓሳሲቦም ሜጀር ቤን ኣብ መወዳእታ ህዝቢ ጀሚሩን ዘሎ ተስፉ ኩራማት ብዝለዓለ ኣብ ረብሑ ከውዕሎም ምእንቲ ሕርሻውን ንጥፈታቱ ብዝለዓለ ክደፍኣሉ ብምዝኻር ብወገን ኮርፖሬሽን ዘራእትን ጥሪትን እቲ ናይ ማሽነር ደገፍ ክቕፅል ምዃኑ ሓቢሮም ኣብ ዞባ ደቡብ ዝርግሐን ብዝሕን ትካላት ትምህርቲ ብልዕሊ 5 ዕፅፊ ከም ዝዓበየ ፀብጻብ ጨንፈር ሚኒስትር ትምህርቲ የነፅር ንፀብጻብ ወኪል ኤሪና ፊልሞን ትካቦ ዮናስ ኣብርሃም ኣብ ዞባ ደቡብ ኣብ ዝሓለፈ ናይ ናጽነት ዓመታት ብዝተገብረ ገዚፍ ወፍሪ ዝርግሐን ዕብየትን ትካላት ትምህርቲ ብ563 ሚታዊት ከም ዝወሰኸ ተገሊጾም ኣብ ፈለማ ናጽነት ኣብ መላእቲ ዞባ 15 መዋዕለ ህፃናት 61 ናይ መባእታ 19 ናይ ማእከላይ 6 ድማ ናይ ካልኣይ ደረጃ ትካላት ትምህርቲ ከም ዝነበራ ዝጠቐሰ ጸብጻብ ጨንፈር ሚኒስትሪ ትምህርቲ ኣብዚ ግዜ እዚ መዋዕለ ህፃናት 179 ናይ መባእታ 265 ናይ ማእከላይ ደረጃ 96 ናይ ካልኣይ ደረጃ ድማ 29 ከም ዝበጽሓ ኣነጺሮም ንተሳታፍነት ብዝምልከት ድማ ትጸብጻብ ኣብ ኩሉ ደረጃታት ኣስታት 36,000 ዝነበረ ቁጽሪ ተምሃሮ ኣብዚ ግዜ እዚ ናብ ልዕሊ 200 ከም ዝደየበ ተሳታፍነት ደቂ ኣንስትዮ ድማ ብፍላይ ኣብ ኩሉ ደረጃታት ብኣስታት 600 ሚታዊት ከም ዝዓበየ የረድእ ብዝተፈላለዩ ምኽንያታት ዕድል ትምህርቲ ከይረኸቡን ዝጸንሑን ትምህርቶም ንዘቋረጹን ኣብ ማዕዲ ትምህርቲ ንምጽምባር ብዝተገብረ ጻዕሪ ሓያሎ ካብኣቶም ትምህርቶም ብግቡእ ክከታተሉ ከም ዝበቕዑ ነቶም ብሰንኪ ርሕቂ ኣብያተ ትምህርቲ
ናይ መነባብሮን መጓዓዝያን ፀገም ዝነበሮም ተምሃሮ ማእከላይን ካልኣይን ደረጃ ድማ ኣብ ኣሕዳሪት ቤት ትምህርቲ ሰውራ ደቀ ምሓረ ንኽምሃሩ ዕድላት ከም ዝተኸፍተ ኣብሪሆም ጨንፈር ሚኒስትሪ ትምህርቲ ዞባ ደቡብ ኣብ መወዳእታ ነተራን ኣበርክቶን ህዝቢ ኣብ ምጽጋንን ምምላእን ትሕተ ቅርጻ ኣብያተ ትምህርቲ መጒሶም ኣብ ንኡስ ዞባ ፈሮ ነበርቲ ምምሕዳራት ከባቢ ዙላ ኣፍታን ሓድሽን ብኩባንያ ቀይሕ ባሕሪ ተሓጊዞም ካብ ከበሳ ብዝወረደ ወሓይዝ ግራውቶም ንምልማዕ መእለይ ውሕጅ ይሰርሑ ኣለዉ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሳልሕ ኢብራሂም የሪና ብዝሃቦ ሓበሬታ እቲ ስራሕ መቐፀልታ ናይቲ ኣብ ዝሓለፈ ሳምንታት ብኣቡዑርን ጉልበት ሰብን ዝጀመረ ወፈራታት ምዃኑ ብምጥቃስ ነቲ ዝሰርሕዎ ብደገፍ ማሽነሪ ንምድልዳል ዝዓለመ ምዃኑ ኣረድዩ نتبقسو هزبن دقف منقستن زمسقن آتو صالح كم وصيت نايتعيو كلتا قزي زورد وحج أب معلاك وعل كم زخال بمتكاس نزيادة أدمع وصيت نبار فتح كناده تمحسينهم حارستوت نايتن من محدارات كابي بقدوم لو معمت نتوفراتات كرمي وحج ممسوس لزي جمروه قراوتهم بزقباء كستيو خمز خالو حابيروم نساتهم كتسيلهم سلتي استقبر لهم ناي ماشنر دقف مسقانا بمغرب بز تساليتو زول السراح زحاشة مهرتي كحفسو زلهم تسفا قليسهم أما محدارات كابي زولا أفتان حدشم بز تسرح مالي وحج آستات كل تشحن شو عتم 209 حدن هكتار كم زلمع كام من محدارتون الزواز ترخ بحبريتا يرد أب حوس ختمات عوز زنحة حسرات قرب صري ستة ماي نمفتح زت جبرة عري وتسيتا ومخانو أما حضر نزبار رعتا أتو هبتا أب جبر أب حبيرم مس إيرين أب زكارو قال محتت أتو هبتا أب مس موسخ بز حزبن نقداو من قصقاسن تاب أقل قلت زنبرة جنريتر نخلو اكتشفنوس لزيك قالت واحد خمسة قاتمة بسان كدما بكل معدل النقطات أب سامون حنساب كعدل مسنحو بمتكاس أب زقزي زقن حداسن زعابية جنريتر بمتكالا تتساقم بمتقنو فتح كم زرخبه قاليسوم أتو هبتا أبا موداتا تتسلاسيل زولو بروجكت أكال نايتي قرب ماي كتماتاتن حوس ختماتاتن نمسفح زكاير زولو تعار مخانو بمتكاس تسرح كتصال خمس خونه أبريهم منشي قرب ماي حوس ختماتيعو أب 10 كيلومتر ريح وركب دحر زحات صار مساقريتا هقراو زيانا حيزاق من لساكمي مكتالهم كتصلو دقيمة بخبر عدم ጸጥታ ዞባ ምዕራብ ኣፍሪቃ ብሓፈሻ ሃገራት ዞባ ሳሕል ድማ ብፍላይ ኣብዚ ዓመት እዚ መሊሱ ከም ዘንቆልቆለ ንኹነታት ከባቢ ብቐረባ ዝከታተሉ ተዓዘብቲ ሓቢሮም ኣብ ልዕሊ ወተሃደራዊ ማዓስከራት ናይተን ሃገራት ከይተረፈ ዝካየድ ዘሎ መጥቃዕትታት ብምሕያሉ ሽበራ ንምግታእ ዝካየድ ፃዕሪ ተዳኺሙ ከም ዘሎ ዘነፅር ምዃኑ እዩ ዝጥቀስ ናይጄርያ ማሊ ኒጀር ጫድ ቡርኪና ፋሶን ማውሪታንያን በቲ ጸጥታው ዘይምርጋዕ ሕልፊ ካልኦት ሃገራት ዞባ ተጸልየን ዘለዋ ምዃነን ንጸብጻባት የረዱም نتتصدّاو خونتات المهداء تباهلو زقبر زلو قدما وتهدراو متأتاو زاقيت زخونة وصيت كم زي ترخبو ناي قربا تعذبتي قلسوم عابتو زوبا أشحات عقاب سلام سراويت ودو حبرات هاقرات توافيرو مهلوم يفلاتم كاندت هالأخو ناي تعقاب سلام سراويت ربحاتات ناي زوك كلن هاقرات نمو حاس مخانو تنتنتي كحبرو تساني حميام أب ريبوبليك دوب أفريقيا بلبلا كورونا فيروس نايستلخ في سبات قصري نابل علي فرق مليون عاريقوم اتاهاز أب أهجر أفريقيا زلع على مخانو سبات عنا يتقسم أبتي أهجر لعل 9 شحمة الملكفتي استمز قبل لا قبتي ندوب أفريقيا تختلا كلا درجة حزالام لبلا كورونا فيروس أب أفريقيا بزجم تاكوان تجمر أبزوان زجن بفلا يبقى لها هجرات بغلط في الله بعكم زلة يحبر أبتي أهجر تغلى لامة الملكفتي لعل 900 شحمة موت جمة لعلي عسرة الشح بزيحو خمزلو تصبت عنا يردوم بدرجة عالم لعلي 10 مليون سبات بكورونا فيروس كل كفن كله أستات شو عتم تشح كاباتهم مويتهم إسرائيل لهم سلستن حساب للعلامات وشمت غازة متقعتي أير كم زكايرت كابتخاب استفنو زينة حابيرم بتمتقعتي بهيوت سبز ورد قدات كوانت زيل نواتاو كسارات كم ساعة بقن تقليسو اللهم تسقمتي ملسا قبرنايتي كاب من قصقاس حماس زتتكوسلا ناي روكيت متقعت مخانو تقلص إسرائيل أقداس مزغون توسخ متقعتي كتكايد كم اتخيل أتنكي غلام كاب كل تشحن شوعتن نوشمت غازة خريناتو زلا إسرائيل قبل العلامات من قصقاس حماس تلقاقا متقعتات كتكايد مزنحة تسبت يردوم إسرائيل قبل كل تشحن شمونتن وشمت غازة بزكايرتوق أشحت فلسطينيين كم اتغطلو أيرسعن
ኣብ ከተማ ካርቱምን ከባቢኣን ሱዳን ናብ ዝሓለፈ ዓርብን ቀዳምን ብዝወቕዐ ብርቱዕ ዝናብ ሰፊሕ ክፋልታ ከተማ ብምዕልቕላቑ ንዋታዊ ዕንወት ከም ዝወረደ ንመንግስታውያን ምንጭታት ብምጥቃስ ማዕከናት ዜና ኣቃሊሐን። እቲ ክሳብ 92 ሚሜ ዝበፅሕ መጠን ዝናብ ዝፈጠሮ ውሕጅ ሓያሎ ኣባይቲ ከም ዝዓነዎ ዝሓበሩ ሰብ መዚ ሲቪላዊ ድሕነት ሱዳን ኣብ ልዕሊ ሰብ ዝወረደ ጉድኣት ከም ዘየለ ኣነፂሮም። ኣብ ማሕደር ዞባ ካርቱም ኣይመን ኻልድ ኒምር ነቲ ብከቢድ ዝተጸሎ ከባቢታት ድሕሪ ምዕዛብ ዕለቕሊቑ ዝርከብ ከባቢታት ናይ ምንጻስ መስርሕ ክቀላጠፍ ሃስያ ንዝወረዶም መሰረታዊ ጠለባት ክቕረብ ከምኡውን በቲ ባህርያዊ ሓደጋ ዝተኸርደኑ ናብ ውሕስ ከባቢ ክጉዕዙ ትእዛዝ ኣመሓላሊፉሎም። ኤርትራ ብትርከቦ ዞባ ምብራቕ ኣፍሪቃ ኣብዚ ወቕቲ እዚ ክራማት ብርቱዕ ዝናብ ንመዓልታት ብተኸታታሊ ይወቅዕ ከም ዘሎ ጸብጻባት ሜትሮሎጂ ይሕብሩ። ትማሊ 2 ነሓሰ ኣብ ካሜሩን ኣብ ዝርከብ ግዝያዊ መዕቆቢ ተመዛበልቲ ናይ ኢድ ቦምባ ኣብ እኩብ ሰብ ብምድርባይ ብዝተፈጸመ ሽበራዊ መጥቃዕቲ ብውሕዱ 15 ሰባት ተቐቲሎም። በቲ ምስ ኒጀር ኣብ ዘዳው ብወሰናስን ካሜሩን ተደኪኑ ኣብ ዝርከብ ማዓስከር ዝተፈጸመ መጥቃዕቲ 6 ካልኦት ከም ዝቆሰሉ ተሓቢሩ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ በቲ ኣብ ልዕሊ ማዓስከራት ስደተኛታት ተመዛበልትን ተመሳሳሊ መጥቃዕቲ ከካይድ ዝጸንሐ ሽበራዊ ቦኮ ሓራም ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ ሰብ መጸጥታ ካሜሩን ኣረዲዮም። ኣብ ዝሓለፈ ወርሒ ሓምለ ሽበራዊ ጉጅለ ቦኮ ሓራም ልዕሊ 20 ተመሳሳሊ መጥቃዕትታት ኣብ ዝተፈላለዩ ማዓስከራት ተመዛበልትን ስደተኛታትን ከም ዝፈጸመ ጸብጻባት የነጽሩ። ኣብ ሃገራት ምዕራብ ኣፍሪቃ ብሓፈሻ ኣብ ናይጀርያ ድማ ብፍላይ ቀንዲ ጸጥታዊ ስግኣት ኮይኑ ዘሎ ሽበራዊ ሓይሊ ቦኮ ሓራም ዘካይዶ መጥቃዕትታት ወሲኹ ከም ዘሎ እዩ ዝሕበር። ምስ ቀላይ ጫድ ዘዳወበ ሃገራት ነቲ ሽበራዊ ሓይሊ ምድምሳስ እልፍንታ ወተሃደራዊ ሓይሊ ብምቋም ወተሃደራዊ ወፍሪ ካብ ዘበግሳ ሓፂር ግዜ እኳ እንተዘየቁፅራ ዛጊት ግን ዝጥቀስ ገስጋስ ከም ዘየመዝገባ እዩ ዝሕበር። ኣብ ክፍለ ሃገር ካሊፎርኒያ ናይ ሕብራት መንግስታት ኣሜሪካ ካብ 31 ሓምለ ዝተኸስተ ሓደጋ ባርዕ መሮር ኣብቲ ከባቢ ብዘሎ ደረቕን ብርቱዕን ንፋስ ተደፊኡ ህዝቢ ብብዝሒ ናብ ዝርከቡ ከባቢታት ብምልሓሙ ብኣሽሓት ዝቑፀሩ ካብ ቤት ንብረቶም ከም እተመዛበሉ ተገሊጹ። ልዕሊ 8,000 ነበርቲ ናብ ውሕስ ቦታ ከም ዝግዕዙ ከም እተገብረ ዝሓበሩ ሰብ መዚ ሲቪላዊ ድሕነት ሓያል ኣባይቲ ከም እተሃሙኸን ኣብ ከባቢ ዕነት ከም ዝወረደን ኣረዲኦም። እቲ ባርዕ ልዕሊ 1,000 ሄክታር ጫካታት ኣባዲሙ ከም ዘሎ ዝሕብሩ ሰብ መዚ ሲቪላዊ ድሕነት ካሊፎርኒያ ቀንዲ መስመራት መጓዓዝያ ምድሪ ተሰናኺሉ ከም ዘሎ ገሊጾም። ብኻልእ ወገን ትማሊ 2 ነሓሰ ኣብ ዞባ ማድሪድ ናይ እስጳኛ ዝተኸስተ ሓደጋ ባርዕ መሮር ብኣዝዩ ልዑል ናህሪ ናብ ሰፊሕ ከባቢታት ብምልሓሙ ንምቁፃሩ ሓያል ጻዕርታት ይካየድ ከም ዘሎ ተገሊጹ። እቲ ባርዕ ብሓደጋ ግጭት ተሽከርከርቲ ከም እተበገሰ እዩ ዝሕበር ዘሎ። ኣህርታት ህጹጽ ረድኤት ሰራዊት እስጳኛ ነቲ ባርዕ ኣብ ትሕቲ ቁፅፅር ንምውዓል ምስ ዝተዋፈሩ ኣህርታት ሲቪላዊ ድሕነት ክጽምበሩ ትእዛዝ ተመሓላሊፉ ከም ዘሎ ዝጠቕሱ ጸብጻባት ነበርቲ ናይቲ ከባቢ ናብ ውሕስ ቦታ ከም ዝግዕዙ ከም እተገብረ ኣረዲኦም። ንዞባ ማድሪድ ምስ ካልእ ክፋል እስጳኛ ዘራኽብ ሓያሎ መስመራት መጓዓዝያ ምድሪ ድማ ክዕጾ ተገዲዱ ከም ዘሎ ማዕከናት ዜና ኣቃሊሐን። ንሎም ሶኒ 3 ነሓሰ ምሸት ዝተዳለወ ዜና መሰናዶ ዝተዛዚሙሎ ብርኩም ምሸት።